ሰላይት ኣብ መቐለ ደራሲ ኢንጂነር ጸጋይ ተክለሚካኤል ገብረ ሕይወት ኣስመራ 2023 ተረኽቲ ሓይላ ባሰፋው ፌበን ኮበል መበል 12 ክፋል ካብ መቐለ ተበጊስና 93 ኪሎ ሜትር ተጓዒዝና ንማይ ጨው ንየማን ገዲፍና ናይ ሓመድ ጽርግያ ሒዝና ኣብ ሓደ ዱር በጻሕና ዝኣተናሉ እዋን ከባቢ ፍርቂ መዓልቲ እዩ ናይቲ ብቕድሚኡ ምሸት ዘምሰኽዎን ሰዓት 6 ወጋሕታ ዝተንሳእኽዎን ድኺመ ብምንባረይ ገቦ ክኸውን ፈተንኩ ንስሙ ደኣለይ ኣዒንተይ እሰማ ኣቢለ እምበር ድቃስ ብየና ኣቢሉ ክመጸኒ ደንፂኒ ድቃስ ሸለብ ከብለንን እታ ሰዓት ኣሻባ ኣኺላ ሓሰን ዓሊ ኸድር ዝብል ጻውዒት ኣሰንቢድኒ ብርክብልን ሓደ ኾነ ኣብ ኢዱ ፋይል ዝሓዘ ኣብ ከሊ ዕድመ 37 ዝበጽሕ በዓል ዱልዱል ሰውነት ኮንጎ ጫማን ቀጠልያ ኮምፕላሴንን ዝወደየ ሰብ ኣብ ቅድመይ ደው ኢሉ ረኣኹ ካብታ ጎደና 1 ሜትሮ ዘይትኸውን ወተሃደራዊ ዓራት ብሓውሲ ብዕጋጌ ኣቤት ኢለ ሰንቢድ ተሳእኹ እቶም ካልኦት እውን ስሞም ተጸዊዖም ብድድ በሉ ሓሰን ምራሕ ሰለስቲኹም ብወተሃደራዊ መስርዕ ተኸተልዎ ኢሉ መሪሕና ናብ ሓደ ኣብ ትሕቲ ኦም ብስርዓት ዝተቐርጸ 6 ብኸፈሊ ዝርከቦ ቦታ ወሰደና እቶም ከማይ ኣብ ክሊ 21 ዓመት ዝርከቡ መንእሰያት ወተሃደራት ምዃኖም ካብ ኣሳጉሞኦም ይፍለጡ ነበሩ ደው በል ኩላትና እግርና ብወተሃደራዊ ኣቃውማ መሬት ብሓይሊ ሃሪምና ደው በልና ኣብ ዘለኻዮ ንየማን ዙር ሕዚ እውን ብወተሃደራዊ መስርዕ ናብ የማን ዞርና ዕረፍቲ በለና እሞ ኩላትና ኣእጋርና 30 ሰንቲሜትር ኣጋሕሺርና ክልተ ኣእዳውና ናብ ድሕሪት ኣጣሚርና ደው በልና ብዘይካይ እቶም ዝተረፉ ሓንቲ መዓልቲ ኣቐዲሞም እዮም ናብቲ ቦታ መጺኦም ኩላትና ንሓድሕድና ዘይንፋለጥ መንእሰያት ኢና እቶም ካልኦት እውን በብሓሙሽተ ተጸንበሩና ገጽና ናብ ምዕራብ ጌርና ደው በልና ኣብ ቅድሜና እቶም ንነፍሲ ወከፍ ጉጅለ መሪሖም ዘምጽኡና ከማና ኣእጋሮም ኣጋሕሺሮም ሕቖኦም ሂቦምና ደው በሉ ድሕሪ ቁሩብ ደቓይቕ እቲ ናብቲ ቦታ ዘምጻእኒ ብሓደ ሰብ ተሰኒ መጸና ለከስ ንስዩ ሓላፍ ናይቲ መዓስከር ዓብደርቃድር ማለት ኩሕላይ ኣረጋዊ ስሙ ኩሕላይ ኣረጋዊ ምዃኑ ድሒረ የፈሊጠ ኣብ መወዳእታ 2007 ብስራሕ ምኽንያት ናብ መቐለ ኸድኩ እሞ ዓብደርቃድር ኣብ ቢሮ ምሕደራ ጸጥታ ትግራይ ብወዝቢ ናብቲ ዝነበርክዎ ክፍሊ ኣተወ ገረኺዳን ሓላፍቲ ቢሮ ምስ ኩሕላይ ኣረጋዊ ተፋለጡ ዲኹም ክብል ሓተተኒ ከም ዘይፈልጦ ነገርክዎ ንሱ እውን ከም ዘይንፋለጥ ኣተንቢሁ ሰላም ኢሉኒ ግልብጥ ኢሉ ወፀ ብኸምዚ መንገዲ ድማ ስሙ ፈለጥክዎ ድሕሪ 3 መዓልቲ ኩሕላይ ካብ መቐለ 4 ኪሎ ሜትር ውፅእ ኣብ ዝበለ ቦታ ኣብ መኪና ተቐቲሉ ተረኽበ ክሳብ ዛ እዋን እዚኣ ቀታሊኡ ኣይተፈልጠን ኮይኑ ግና ኣብ ሰሙኑ ማለት 12 ክሕለፈ በዓልቱ ቤቱን 2 ደቁ ናብ ኣዲስ ኣበባ ተወሲዶም ኣብ ከባቢ ገዛውትና ገዛ ንመንበሪኦም ዝኸውን ድማ ኣብ ከባቢ መስቀል ኣደባባይ ትካልን ተዋህቦም እንታያ ትነግድ ነይራ መቃየሪ ኣቑሑ መካይን ምሳኻ ዝተኣሳሰር ነገር ነይርዎ ድዩ ኣይነበሮን ድሕሪ ከም ዝፈለጥክዎ ኩሕላይ ስርሑ ኣብ ድህንነት ኮይኑ ሓላፈ ክፍሊ ስለያ ወፃኢ ነይሩ ዝበዝሐ መነባብርኡ ኣብ ኣዲስ ኣበባ እዩ በዓልቲ ቤቱ ሓረጉ ሓላፊ ፋይናንስ ትግራይ ተወሽምዋ መንባሩ ብሰፊሕ እዩ ዝቕለል
ካብተን ኣብ አዲስ አበባ ንኽትግዕዝ ዝተገብረሉ ቀንዲ ምኽንያት እውን ንሱ እዩ ነይሩ። እቲ ዝነበርኩሞ ቦታ ወተሃደራዊ ማዓስከር ድዩ? ኣይኮነን። እቲ ማዓስከር ከምዚ ከማና ዝበሉ ክስልጥኑሉ ተባሂሉ ብሱቱር ዝቆመ እዩ። ስለ ዝኾነ ድማ ብጥብቂ ዝሕሎ እቶም ናይቲ ኬላ ሓለውቲ እውን እንተኾነ ብዛዕባኡ ዝፈልጥዎ ይነበሮምን። ኣብቲ ማዓስከር ቅድሚኹም ዝተዓለሙ ነይሮም ዶ? ቀዳሞት ተዓላሞ ንሕና ኢና። ቀጽል ዓብደልቃድር ኩሕላይ ማለት እዩ ብድሕሬና መጺኡ ካብ የማን ናብ ጸጋም ኰሊሉ ንኹላትና በብተራ ጠሚቱ ናብ ቅድሜና ከይዱ ደው በለ። እንታይ እዩ ዝካየድ ዘሎ ኢለ ተገረምኩ። እቶም ካልኦት እውን ከምኡ መስለኒ። ምናልባት ኣብቲ ዝነበርኩሞ ማዓስከራት ዘለኹም ኮይኑ ኸይስማዓኩም እዚ ናይ ሞት ማዓስከር እዩ። ኣይፋለይን ክኸይድ ምስ ትብሉ ካብዚ ሬሳኹም ጥራዩ ዝወፅእ። ኣነ እውን ከማኹም ካባኹም ስለ ዘይበልጽ ኣብዚ ሓደ ኣካል ሓደ ተምሳል ኢና። ሓደ ኣፍንጩ እንተተሰርሲሩ ኩላትና ኢና ንህንጥስ። ስለዚ ነታ ሞት እውን ብሓባር ኢና ንኸዳ። ቁንቁኛ ዘረብኡ ምርዳእ ቤኒ እስኳድ ነፍሲ ቀትለት ኢና መስለኒ በልኩ። ኣብዚ ማዓስከር ተዓሊም ኢና ክነካይድ። ቅድሚ ግና ሕጊ ማዓስከር ከብረሃልኩም ኣይዕለምኒ ዝብል እንተሎ ቅድሚ ምጅማርና ከፍልጥ ኣለዎ። ግና ኣብ ጋሲኡ ንዘለዓለም ክዕርፍ ተረሺኑ ክልቲኡ ወየዩ። ስለዚ ንዝወሃበካ ኣሜኒልካ ክትቅበልን ካብዚ ምስ ወጻኻ ጉቡእካ ብዘይ ዝኾነ ይኹን እንተን ግናን ከተተግብርን ኣለካ። ነታ ተፍቅራ በዓልቲ ቤትካን ደቅኻን እውን ቅተል እንተተባሂልካ ክትቀጥል ጥራይ ዘለካ። ምኽንያቱ ምእንታን ዝበዝሐ ክነብር ንስኻን ስድራኻን ገንሸል ክትኮኑ ኣለኩም። ሕወሓት ኣሽሓት መንእሰያት ከፊሉ ኣብዚ በፂሑ ነዚ ስልጣን ክምንጥል ዝደሊ ሰብ ጉጅለ ውድብ ወይ ብሔር ምስ ዝህሉ ደም ከፊሉ ጥራዩ ከረጋግጾ ዘለዎ። ስለዚ ከምኡ ንኸይሓስብ ካብ ሕጂ ክንዳሎ ኣለና። ዝሓስብ ብኣግኡ ክጠፍእ ኣለዎ። ውሕጅ ሻዕብያ ዘምፅኦም ድዮም ዝብሉና ተልእኾና ነቲ ውሕጅ ምድራቕ እዩ። እቲ ውሕጅ ዝብልዎ ሻዕብያ ካብ ኮነ ሻዕብያ ክጠፍእ ኣለዎ። ክትፈልጥዎ ዘለኩም ካብ ክንደይ ኣሽሓት ብሉጻት ተጋሩ ተመሪጽኩም ኢኹም ናብዚ ማዓስከር መጺኹም። ምኽንያቱ ዓንድን ዋልታን ተጋሩ ስለ ዝኾንኩም። ኣብ ደደቢት ተወሊድኩም ዋልታ ሕወሓት ዝነበርኩም ኢኹም ኢሉ ፍሽኽ በለዩ። ኣስናኑ ሽዑ ምስ ረኣኽወን ብድሕሪኡ ባዕኻኻት ድየን ህፃዓዱ ርአየና ኣይፈልጥን እየ። ኩሉ ግዜ ምስ ተጸወገ እዩ። ቀንዲ ዕላማና ሻዕብያ እዩ። ምኽንያቱ ንሱ ምስ ዘይህሉ ካልኦት ማይ ዝደረቖም ዓሳዮም ዝኾኑ። ስለዚ ንስለ ዕላማ ሕወሓት ተጊህኩም ምእንታን ክትዕለሙ ዝደለኹሞ ክመጸልኩም ክትእዝዙ ትኽእሉ ኢኹም። ጠበቕ ክብለኩም እዩ። እዚ ወድሓንኩም ኢልና ብግስ በሎሞ ኣነ ኢደይ ዊጥ ኣበልኩ። ገሪምዎ ጠመተኒ። ሓንቲ ሕቶ ነይራትኒ። እንታይ እዩ ጓል ኣንስተይትኸ ይፍቀድ እዩ ክብሎን እቶም ኣብ ምንታይ ኢና ኣቲና ኢሎም ተሸቑሪሮምን ፈሪሆምን ዝነበሩ ብሰሓቕ ትዋሕ ክብሉን ሓደ ኾነ። እወ ይፍቀድ እዩ፣ ግና ዕጫኻ ዕጫ ተባዕታይ ሳርየት እዩ ክኸውን ኢሉ ንተዓዝረም። ጽሬት ትግርኛኡ ዝድነቕ እዩ። ትግራዋይ ክትብሎ ዝከኣል ኣይኮነን። ትግሓርኛ ዝብልዎ ኣይመልቆን እዩ። ኩሕላይ ኣረጋዊ ከም ማንም ላዕለዎት መሪሕነት ሕወሓት ስሙ ካብ ዳዊት ናብ ኩሕላይ ዝብል መጸዊዒኡ ዝቐየረ እዩ። ከምኡ ዝገብሩ ዝነበሩ ወየንቲ ክበሃሉ እንተይኮነ ካልእ ክኸውን እኽእል እዩ። ንኣብነት ሳሞራ፣ ሴኩ ቱሬ ገለ ድማ ዝስውኡ ስለ ዘይመስሎም ናይ ዝተሰውአ ብጻዮም ስም ነብሶም ኣልቢሶማ።
ነፍሲሄር ቀዳማይ ሚኒስተር ውን እንተኾነ ናይ ክርስትና ማለት አቦኡን አዲኡን ኣብ ጥምቆቱ ዘውፅሉ ስም ኣይኮነን። ኩሕላይ ኣብ ኣስመራ ተወሊዱ ዝዓበየ ወዲ ዓብዪ ዓዲ እዩ። ቀንዲ ስሙ ዳዊት እዩ። ስድራኡ ኣብ ኣስመራ መቕማጦም ኣብ ዕዳጋ ዓርቢ ነይሩ። ኣቦኡ ኣቦይ ኣረጋዊ ኣብ ንኡስ ዕድሚኦም እዮም ናብ ኤርትራ ተሰዲዶም። ኣብ ስራሓት ሚነዋለ ድማ ይነጥፉ ነበሩ። ካብ ሕጡብ ምቕባል ክሳዕ ነዳቓይን ተነኮ ሃራማይን ኣብኦም ተማሂሮሞ ፊኖ ነዳቓይ ከዓ ኮኑ። ድሕሪ 2 ዓመት ናብ ዓዶም ከይዶም ተመሪዖም ናብ ኣስመራ ተመልሱ። ኣብ እዋን መቕዘፍቲ ህዝቢ ኣስመራ ጥሪ 1975 ኣብ ምእሳርን ምሕቓቕን ፍሉጣት ነጋዶ ኢድ ነይርዎም ብዝብል ሓበሬታ ካብ ተጋድሎ ሓርነት ኤርትራ መጠንቀቕታ እንተመጾም እውን ካብ ተግባራቶም ግና ኣይተቖጠቡን። ብኣንጻሩ ብረት ጸላኢ ዓጢቖም ምስ ዓፋኝ ጓድ ብምትሕብባር መንእሰያትን ፍሉጣት ነጋዶን የቕትሉ ነበሩ። ኣብ 1977 ድሕሪ ምቕንጻል ኣባል ዓፋኝ ጓድ ሻምበል ሙልጌታ ንዕኦም እውን ጥይት ሰውራ ኤርትራ ኣረኻኺባትሎም ተቐንጸሉ። ኩሕላይ ራብዓይ ሞትለዩ ኣብ 1981 ኣብ ሕወሓት ተሰሊፉ ኣብ ክፍሊ ጸጥታ ስለ ዝነበረ ሕወሓት ናብ ኣዲስ ኣበባ ምስ ኣተወ ኣብ ድህንነት ዝለዓለ ቦታ ተዋህቦም። ካብ 1997 ክሳዕ መፋርቕ 1998 ኣብ ኤምባሲ ኢትዮጵያ ናይ ንግድ ኣታሼ ተጸዋዒ ኮይኑ ናብ ኤርትራ ብምምጻእ ስውር ውዳበታት ተጋድሎ ዝመርሕ ዝነበረ ናይ ስለያ ሰብ እዩ። መበል 13 ክፋል ይቕጽል።